ሰላም ክቡራት ተኸታተልቲ ኤርትሪያን ሜድያ ኔትወርክ፣ ሎሚ ዓርቢ 27 መጋቢት 2026 ዓለምና ኣብ ጫፍ ሓደ ካብቶም ኣብ ዘመናዊ ታሪኽ ተራእዮም ዘይፈልጡ ኣዝዮም ሓደገኛታትን ኣዕነውትን ኲናት ደው ኢላ ትርከብ። እቲ ኣብ ማእከላይ ምብራቕ ኣብ መንጎ ኣሜሪካ፣ እስራኤልን ሃገራት ወሽመጥን ብሓደ ወገን፣ ከምኡ እውን ኢራን ብኻልእ ወገን ዝካየድ ዘሎ ብርቱዕ ወተሃደራዊ ግጭት ሎሚ ሓድሽ መልክዕ ሒዙ ኣሎ። ነቲ ኩሉ ሓደስቲ ዜናታት ብሓደ ኣወሃሂድና ናይ ሎሚ 27 መጋቢት ጭቡጥ ሓበሬታታት ዓበይቲ ማዕከናት ዜና ዓለምና ዝተመርኮሰ ስፍሕ ዝበለ ጂኦፖለቲካውን ወተሃደራውን ትንታነ ሒዝና ቀሪብና ኣለና። ተኸታተሉ። እዚ ናይ ሎሚ ዝዓበየ ፖለቲካዊ ዜና፣ ፕሬዚደንት ዶናልድ ትራምፕ ነቲ ኣብ ልዕሊ ትካላት ጸዓትን ነዳድን ኢራን ክካየድ ተወጢኑ ዝነበረ ኣዕናዊ መጥቃዕቲ ብወግዒ ን10 መዓልታት ከም ዘደናጎዮ ሓቢሩ። ፕሬዚደንት ትራምፕ ነዚ ብሃንደበት ዝወሰዶ ስጉምቲ ከብርህ እንከሎ፣ ኢራን ስምምዕ ንምግባር ዕድል ኣለዋ ክብል ገሊጽዎ ኣሎ። ይኹን እምበር፣ እዚ ውሳኔ ብጂኦፖለቲካዊ መንጽር ክረአ እንከሎ፣ ሰላማዊ ዕረፍቲ ዘይኮነስ፣ ናይ መወዳእታ ዕድል ወይ ናይ መወዳእታ መጠንቀቕታ እዩ። እዚ ናይ 10 መዓልታት ምድንጓይ ስለምንታይ ሕጂ መጺኡ? ሓደ ዓብዪ ወተሃደራዊ መጥቃዕቲ ኣዝዩ ሰፊሕ ናይ ሎጂስቲክ ምድላዋት የድልዮ። እዚ ናይ 10 መዓልታት ምድንጓይ ነቶም ኣብ ማእከላይ ምብራቕ ዝርከቡ ሰራዊት ኣሜሪካን እስራኤልን መሳርሒታቶም ንምውዳብን ሓድሽ ናይ መጥቃዕቲ ዕላማታት ንምድላውን ዝተዋህበ ስትራቴጂካዊ ግዜ ክኸውን ይኽእል እዩ። ምህዳእ ዋጋ ነዳዲ። ትካላት ነዳዲ ኢራን እንተ ደኣ ተሃሪመን፣ ኢራን ንጸቢብ ባሕሪ ሆርሙዝ ሙሉእ ብሙሉእ ብምዕጻው ንዓለማዊ ዕዳጋ ነዳዲ ናብ ዘይቆጻጸር ደረጃ ከተብጽሖ ትኽእል እያ። እዚ ናይ 10 መዓልታት ዕድል ነቲ ዕዳጋታት ፋይናንስን ነዳድን ቁሩብ መተንፈሲ ንምሃብን ሃገራት ኤውሮጳ ናይ ነዳዲ ትሕጀአን ከዳልዋ ግዜ ንምሃብ ዝተገብረ ክኸውን ዝለዓለ ተኽእሎ ኣሎ። ጻዕዳ ህድማ ፕሬዚደንት ትራምፕ። ትራምፕ ድሕሪ 10 መዓልታት ሙሉእ ቁጠባዊ ትሕተ ቅርጺ ከዕንዎ እየ ዝብል ሰይፊ ኣብ ክሳድ ኢራን ኣቐሚጡ ኣሎ። ኢራን ነዚ ኣብ ትሕቲ ጸቕጥን ወተሃደራዊ ምፍርራሕን ዝካየድ ዝርርብ ሰላም ኣይንቕበልን ኢና ክትብል እኳ ተነጸገቶ፣ እዘን 10 መዓልታት ምስ ተወድኣ፣ ትራምፕ ብኡ ኣቢሉ ካብቲ ኲናት ክሃድም ይኽእል እዩ ዝብሉ ወገናት እውን ኣይተሳእኑን። እቲ ንመላእ ትካላት ጸጥታ ኣሜሪካ ዘንቀጥቀጠን ፖለቲካዊ ጽልውኡ ድማ ንዓመታት ዝቕጽልን ፍጻመ፣ ኣብ ዓውዲ ሳይበር ዝተኻየደ መጥቃዕቲ እዩ። ማዕከናት ዜና ኣክሲዮስን ዘ ኢንዲፐንደንትን ሎሚ ብህጹጽ ኣብ ዘውጽኦ ዜና፣ ዳይሬክተር FBI ዝኾነ ካሽ ፓቴል ግዳይ ናይ ሓደ ኣዝዩ ዝተወደበን ብመንግስቲ ኢራን ዝድገፍ ሳይበራዊ መጥቃዕቲ ኮይኑ ኣሎ። ብመሰረት እዚ ጸብጻብ፣ ብኢራን ዝምወሉን ዝድገፉን ላዕለዎት ክኢላታት ናይ ሳይበር ሰርሰርቲ ነቲ ኣዝዩ ውሑስ ክኸውን ዝግባእ ኢሜይላት ናይ ዳይሬክተር FBI ሰይሮም ብምእታው፣ ብምስጢር ሓበሬታታት ጠሊፎምን ኣብ መርበብ ሓበሬታን ዘርጊሖሞ ኣለዉ። ካሽ ፓቴል ሓደ ካብቶም ዝለዓለ ናይ ሃገራዊ ጸጥታ ምስጢራት ዘለዎም ላዕለዎት ሰበ ስልጣን ኣሜሪካ እዩ። ኢራን ዋላ እኳ ብወተሃደራዊ ኣጽዋርን ነፈርትን ካባና ትሕይሉ እንተኾንኩም፣ ብመዳይ ሳይበርን ስለያን ግን ክሳብ ውሽጢ እቲ ዝለዓለ ትካልኩም FBI ኣቲና ክንሃርመኩም ንኽእል ኢና ዝብል ሓደገኛ መልእኽቲ ተመሓላልፍ ኣላ። እዞም ዝተዘርግሑ ኢሜይላት ብዛዕባ ናይ ኣሜሪካ ውሽጣዊ ናይ ጸጥታ ድኽመታት ወይ ድማ ኣሜሪካ ኣብ ልዕሊ ኢራን ንእትገብሮ ዘላ ስለያዊ ስርሒታት ኣገዳሲ ሓበሬታታት ዝሓዙ ክኾኑ ይኽእሉ እዮም። እዚ ፍጻመ ንስርዓት ትራምፕ ኣብ ውሽጢ ኣሜሪካ ከቢድ ፖለቲካዊ ጸቕጢ ክፈጥረሉ እንከሎ፣ ንኢራን ድማ ስትራቴጂካውን ስነ ኣእምራውን ብልጫ ሂብዋ ይርከብ። እቲ ሳልሳይ ንመላእ ዓለም ዘሰንበደ ዜና፣ እቲ ኲናት ካብ ደብዳብ ነፈርትን ሚሳይላትን ሓሊፉ ናብ ቀጥታዊ ናይ ኣጋር ሰራዊት ኲናት ክሰጋገር ይኽእል እዩ ዝብል ጸብጻብ እዩ። ጋዜጣ ዘ ኢንዲፐንደንት ሎሚ ኣብ ዘውጽኦ ፍሉይ ጸብጻብ፣ ምምሕዳር ፕሬዚደንት ትራምፕ ናብ መሬት ኢራን ሰራዊት ብእግሪ ንምውፋር ይዳሎ ከም ዘሎ ኣቃሊዑ። ስለምንታይ ኣሜሪካ ናብዚ ውሳነ ትደፋፋእ ኣላ? ክሳብ ሕጂ ኣሜሪካን እስራኤልን ኣብ ልዕሊ ኢራን ስርሒት ኣየር ጥራሕ እየን ከካይዳ ጸኒሐን። ግናኸ ብነፈርቲ ጥራሕ ኲናት ምዕዋት ኣዝዩ ኣጸጋሚ እዩ። ቀዳማይ፣ መብዛሕትኡ ኒኩለሳዊ ትካላትን ናይ ሚሳይል መኽዘናትን ኢራን ኣብ ትሕቲ ከቢድ ኣኽራናት ዝተደኮኑ እዮም። ካልኣይ፣ ኢራን ካብ ደረቕ መሬታ ኮይና ንባሕሪ ሆርሙዝ ብሚሳይላትን ነቶግትን ትሕልዎ ኣላ። ነዚ ንምቁጽጻርን ነቲ ባሕሪ ንምኽፋትን ኣሜሪካ ገለ ክፋል ገማግም ባሕሪ ኢራን ብእግሪ ክትቆጻጸሮ ከድልያ ይኽእል እዩ ዝብል ወተሃደራዊ ትንተና ይቐርብ ኣሎ። ሰራዊት ኣሜሪካ ብእግሪ ናብ ኢራን ምእታው ማለት ማእከላይ ምብራቕ ኣብ ታሪኽ ርእይዎ ናብ ዘይፈልጥ ደማዊ ኲናት ምእታው ማለት እዩ። ኢራን ብስፍሓት መሬታን ብብዝሒ ህዝባን ብዘለዋ ጂኦግራፊያዊ ኣቀማምጣን ንዝኾነ ወራሪ ሓይሊ መቓብር ክትከውን ትኽእል ሃገር እያ። እዚ ጸብጻብ እዚ ንዓለም ለኻዊ ማሕበረሰብ ዓቢ ራዕዲ ፈጢሩ ይርከብ። እዚ ኩሉ እናተኻየደ ኣብ ዘለወሉ እዋን ኣብ ባይታ ዝካየድ ዘሎ ደብዳብ ኣየቋረጸን። ሎሚ ዕለት 27 መጋቢት ሓይልታት ኢራን ነታ ርእሰ ከተማን ፖለቲካዊት ማእከልን ስዑዲ ዓረብ ዝኾነት ከተማ ሪያድ ዕላማ ብምግባር ብርቱዕ መጥቃዕቲ ኣካይዶም ኣለዉ። ጎኒ ጎኒ እዚ ኢራን ነቲ ስትራቴጂካዊ ኣገዳስነት ዘለዎ ወደብ ኩወይት እውን ብሚሳይላትን ድሮናትን ሃሪማቶ ኣላ። እዚ መጥቃዕቲ እዚ ኣዝዩ ዓቢ ትርጉም እዩ ዘለዎ። ኢራን ነዛ ከተማ ዕላማ ክትገብር እንከላ፣ ንዓመታት ዝጸንሐ ናይ ጸጥታ ውሕስነት ስዑዲ ዓረብ ብምብዳህ፣ ኣብ ልዕሌና ዝወርድ መጥቃዕቲ ደው እንተዘይኢሉ፣ ወላ ሓንቲ ሃገር ኣብ ማእከላይ ምብራቕ ብሰላም ክትድቅስ ኣይኮነትን ዝብል ስትራቴጂካዊ መልእኽቲ ተመሓላልፍ ኣላ። ብወገን እስራኤል እውን ሎሚ ሰራዊት እስራኤል ኣብ ውሽጢ መሬት ኢራን ሓደ ዓቢ መደበር ሚሳይላት ኢራን ዕላማ ብምግባር ብርቱዕ ደብዳብ ነፈርቲ ኣካይዱ ኣሎ። እዚ ዞባዊ ምትፍናን መዓልታዊ እናገደደ ይኸይድ ኣሎ። ነዚ ብቐጥታ ንነፍሲ ወከፍ ዜጋ ዓለም ዝጸሉ ዜና፣ እቲ ኣብ ጸቢብ ባሕሪ ሆርሙዝ ዘሎ ምዕባለ እዩ። ፕሬዚደንት ትራምፕ ነዚ መጥቃዕቲ ን10 መዓልታት ወላ እኳ እንተኣደናጎዮ፣ ኢራን ግን ንጸቢብ ባሕሪ ሆርሙዝ ከም ዕጹው ወተሃደራዊ ዞባ ጌራ ምጥቃማ ትቕጽል ኣላ። ጸቢብ ባሕሪ ሆርሙዝ ናይ ዓለም ስትራቴጂካዊ ቦታ እዩ። መዓልታዊ ኣስታት 20 ሚእታዊት ካብ ጠቕላላ ዓለማዊ ድፍድፍ ነዳዲ በዚ ባሕሪ ኣቢሉ ይጓዓዝ። ኢራን ኣብዚ ዞባ ንዝንቀሳቐሳ መራኽብ ብምፍርራሕን ብምትኳስን ኩለን ናይ ንግዲ መራኽብ ካብቲ ዞባ ክርሕቃ ገይራ ኣላ። ብሰንኪ እዚ ዓለማዊ ዋጋታት ነዳዲ ብዘሰንብድ ፍጥነት ሰማይ ዓሪጉ ልዕሊ 120 ዶላር ኣሜሪካ በጺሑ ኣሎ። እዚ ዓለማዊ ናይ ዋጋታት ዝቕባበ ንሃገራት ኣፍሪቃ ሓዊሱ ንሃገርና ኤርትራን ጎረባብትናን ኣዝዩ ዝጸሉ እዩ። ሃገራት ኣፍሪቃ ነዳድን ንብረትን ካብ ወጻኢ ስለ ዘእትዋ፣ እቲ ብሰንኪ እቲ ዕጽዋ ባሕሪ ሆርሙዝ ዝመጽእ ዘሎ ተወሳኺ ናይ መጓዓዝያን ኢንሹራንስን ክፍሊት ብቐጥታ ከቢድ ተጽዕኖ ዝፈጥር እዩ። ብኻልእ ወገን ውድብ ሕቡራት ሃገራት ሎሚ ነዚ ኣብ ልዕሊ ኢራን ዝካየድ ዘሎ መጥቃዕትታትን ነቲ ዕጽዋ ባሕርን ብትሪ ብምኹናን እዚ ተግባራት ዘይሓላፍነታዊ ክብል ኮኒንዎ ኣሎ። ክቡራት ተኸታተልቲ ኤርትርያን ሜድያ ኔትወርክ፣ ንሎሚ ዓርቢ 27 መጋቢት 2026 ኣቕሪብናልኩም ዘለና ዜና፣ እቲ ኲናት ብኸመይ ኣብ ውሽጢ ሓደ መዓልቲ ናብ ኩለንትናዊ ቅልውላው ከም ዝተለወጠ ዘርኢ እዩ። ትራምፕ ን10 መዓልታት ዝሃቦ ናይ መወዳእታ ዕድል ኣብ ኣፍ ደገ እናሃለወ፣ ኢራን ክሳብ ማእከል FBI ብሳይበር ኣትያ ተንቀጥቅጥ ኣላ። ኣሜሪካ ሰራዊት ብእግሪ ንምእታው ትመክር ኣላ፣ ሪያድን ኩዌትን ድማ ብሚሳይላት ይድብደባ ኣለዋ። እዘን ዝቕጽላ 10 መዓልታት ንታሪኽ ዓለምና ኣዝየን ወሰንቲ ክኾና እየን። ካብዚ ሎሚ ብስፍሕ ዝበለ መልክዕ ዘቕረብናዮ ወሳኒ ዜና፣ ብፍላይ ብዛዕባ እቲ ሰራዊት ኣሜሪካ ብኣጋር ናብ ኢራን እንተ ደኣ ኣትዩ ከጋጥም ዝኽእል ወተሃደራዊ ብድሆታት ዲኹም፣ ወይስ ብዛዕባ እቶም ብሰርሰርቲ ዝዝርግሑ ምስጢራት FBI ዝፈጥርዎ ፖለቲካዊ ቅልውላው ኣብ ውሽጢ ኣሜሪካ ብዝያዳ ብዕምቆት ክዝተየሉ ትደልዩ? ሓሳብኩምን ርእይቶኹምን ኣብ ኮመንት ኣካፍሉና። ሰላም።